كمي كنكم كرات تزا channel أبزلكم سلامكم بزح اندابلكم كرمنا بتهزيز مساكم مدام مسكرنا أتوم سبسكرايب زي قبلكم تحت وريلكم من الوقت كيرساكم كلكم نتنك أي ملكت أو اندابلكم أتوم سبسكرايب يركم كأمن الوقت الفيديو هالدونجي مساكم دحر اليوم نايدول ملك سلازي تقوكم ما هم نايدول ملكت أو اندابلكم نابتا زانتا كم محل فكم زيت سبرت لبي حاصار حقኛ ፍራዊ ዛንታ ሰላም መሓዝኣ ልባ ተሰይሩ ስለዘለው ከተጸናና እኳ እንተፈተነት ራሄል መሓዝኣ ግና በቀሊሉ ክትጸናናይ ከአለትን ነሰለስተ ሰሙን ዘአክል ደጋጊማ አተሰዙ ለከዘት ሰምኢ ወድን ተኸደ ወዲ መጽ በጃ ኸይተን በኢ እንተበለታ እኳ ራሄል ግና ንመሓዝኣ ዝኾን እዝኒ ንግዚኡ ስለዘይብላ ንስኺ አፍቂርክ ስለዘይ ትፈልጢ ስለዘይ ወረደኩን ማዕረክ እንደይ ተጎድኤ ከም ዘለኹ ክርዳእካ ይክእልኒዩ ንዓይ ግና መሬት ብቀትሩ ጸልሚቱኒ ህይወተይ ህውስስ ኢሊ ዘሎ ስለዚ በጃህ ግደፍኒ ክትብላ ዝተሰምዐት ሰላም መሓዝኣ ክትጽለል ቁርብ ታሪፋ ከም ዘሎ ስለዝተረዳእ ክትብላ እኳ እንተ ዘይመረጸት ነቲ ናይ ራሄል ሓሳቡን ኣይጸለአቶን እምበርከ ነገራት ምስ ወረደካ ጥራሕ ማዕረክ እንደይ ከበርቲ ከም ዝኾኑ ስለዘይ ሰሓተቶ ኮይኑን ዘተሰበረት ልቢ ከመይ ከም ትመስል ወይ ከመይ ከም ዝገበር ክትፈልጥ ስለዝደለየት ስምዕነ እንዶ ራሄል ሽኮር ተጎዲእኻ ከም ዘለኺ ኣይስሕቶኒ ንዓይ ከምዚ ኣጋጢሙክ ዘሎ ስለዘይ ጋጠመኒ ከምቲ ዝበልኪ ብዙሕ ክስወጠኒ ኣይክእልኒ ከንዚ ዝኾነ ከዓ ክሓተኪ ዝተሰበረት ልቢ ከመያ ትመስል ምስ በለት ራሄል ጥምት አቢላ ዘረባ ከይምልቀት ስቅዳ አበለት የግዳስ ሰላም ክትፈልጥ ስለዝደልየት ደጊማ ምስ ተወከሰታ አላ መሓዛይ ዝተሰበረት ልቢ ደኣሞ ብኸመይ ክረዳእኪ እሞ ጽቡቕ ነገር እንተ ዝኾነ ስባ ምስ ወረደኪ ክትፈልጥ ኢኺ ምስ በልኩኺ እምበር ከም ማዕረክ እንደይ ከቢድ ከም ዝኾነ ብግብሪ ስለዝተረጋግፂ ብዝኾነ እንታይ ይስምዓኒ ከም ዘሎ ክገልጸኪ ክፍትን እየ ዝተሰበረት ልብ ደኣሞ ክድውለሉ ኢልካ ቴሌፎን ከምዛ ዘይለኣልካ ንሽሙ ምስ ረኸብካያ ካብ ትመዝገብ ነታ መደወል ክትንክፍ እንዳበልካ ነግፈረግ ትብል እሞ ከም ዘይቀበለካ ስለትፈልጥ ንነብስኻ ገዲድካ ቴሌፎን ካይፈተኻ ሰብ ተብላ ዝተሰበረት ልብ ደኣ ስሙዕ እንክትሰምዕ ልብኻ ልዕሊ ንቡር ተሓርም ቁሪ ዘብል ስምዒት ስምዓካ ዝተሰበረት ልብ ደኣሞ ኣምኖ ሰከፍ ትድቅሰሉ ብንብኣት መትርዓስ ተጠልቂ ንሱ ከይኣክል ከዓ ኣምኖ ሰከፍ ዝተሰኣኻሉ ንብኣት ቁርስኻ ዝኸውን ዝተሰበረት ልብ ደኣ ስእልታቱ ብናፍቆት ሓዘል የእንቲ ክትጥምት ጸኒሕኻ ሓንደበት ግና ምእንታን ከይትነብእ ኢልካ ኣቓልቦኻ ናብ ካልእ ትገብረሉ እዩ ዝተሰበረት ልብ ደኣ ብውሽጣ ካልኣይ ዕድል እንተ ዝወሃበኒ እንዳበለት ትጭድር ግና ኣዊላ ክትዛረብ ዘይትክእለሉ እዩ ዝተሰበረት ልብ ደኣ ምስ ካልእ ጓል ክትሪኦ ከለኻ ውሽጥኻ ባዶነትን ናይ ቀንዐ መንፈስ ክስምዓካን ሕርር ኩምትር ምስ ትብለሉ እዩ ዝተሰበረት ልብ ደኣ ደሓን ክኾነ እንዳበልኪ ዝበልክ በሊ ዝገበርክ ገበሪ ኮይኑ ግና ደሓን ከም ዘይትኮነ ንልብኺ ከም ዘይተኣሽውያ ትፈልጡሉ እዩ ዝተሰበረት ልቢ ደኣ ኣብ ነፍሶ ከፍ ዝረኣኽዮ ዘይትቋፀሪ ናይ ሓጎስ መንፈስ ከምዛ ዘይተንፀባረቂ ዝነበርኪ በንጻሩ ዝኾነ ሰብ ሽሙ ምስ ዘልዕሎ ንብኣትኪ ዘይትቋፀረሉ እዩ ዝተሰበረት ልቢ ደኣ ከምዛ ኣይከይድኒ ኢልኪ ክትምሕሊ ዘይጸንሓኪ ካልእ ስትረፍ ገጹ ክሪእ ኣለኒ እንዳበልኪ ኣብ ዝነጠቦ ክትከዲ ምስ ነብስኺ ትቃለሰሉ እዩ ዝተሰበረት ልቢ ደኣ ከም ተጎድኣኪ እንዳፈለጥኪ ክንስኺ ግና ብኸመይ ከም ትጽግንዮ ዘይትፈልጠሉ እዩ መወዳእትኡን ዝተሰበረት ልቢ ኩሉ ነገር ክንሱ ከም ዝኾነ ትግንዘበሉ ማዕረኢኻ ንሓዋሩ ዘይትረኽብዮ ምዃኑ ትርድእሉ እዩ መቼም ሓዛይ ካብ ዝለዓሊ መግለጺ ዘለ ኣይመስለንን ሕጂ እንተኽኢልኪ በቃ ስቕበሊ ምስ በለታ
ሰላም መሓዝኣ ብጣዕሚ ደንገዘጣ ናይ ፍቅሪ ነገር ከየገረማው ናይ ተረፈን ዝፈላለ እንተ ኮይኑ መጀመርቱ እንታይ ዘራኽብ ነይርዎ እንዳበለት ንፍቅሪ ክትከስስ ጀመረት ካብዚ እንተ ኮይኑ ፍቅሪ ይትረፈን በለት ኮይኑ ግና ንሳ ምናልባት ንግዚኡ ፍቅሪ ሸለለ ጋቢዝዋ ይኸውን እምበር ሓደ መዓልትስ እንተስ ተረዲእዋ ድ ከይተረድኣ እንተስ ፈተያዳ ከይፈትወት ኣዳሓሊሉ ከም ዝሕዛ ርጉፅ ነገር እዩ የፀብቐላ ጥራሕ ዝበሃል የግዳስ ኣብዚ ክልተ ሕቶ ክተልዕል ትኽእል ኢኻ ዘጋጠመ የጋጠም ስቕኢልካ ክሳብ ዝኸውን ንፍቅሪ ምስቲ ምቃርደ ዋላስ እንተ ተፈላለኻ ይትረፈን እንዳበልካ ብእንተ ምንባር ንናብስና ምሕታት ጽቡቕ ነገር እዩ እምበርከ ክርስዕ ዘይብሉ ነገር እንተሎ ኣብዚ ዓለም ኩሉ ነገር ዘበለ ነባር ክሳብ ዘይኮነ ከም ርድኢተይ እንተ ኮይኑ ንምንታይ ንሓንቲ መዓልቲ ትኹን ካብ እንተ እንዳበልካ ምንባር ምስቲ ምቃር ይሓይሽ በሃለ ኮይኑ ግና ሰባት ክሳብ ዝኾና ስምዒትና በቲ ዝፍጠር ነገር ክጉዳእ ስለ ዝኽእል ነዚ መጠን ጉድኣትካ ኣዝዩ ክንልክልካ ምስ ትደሊ ንዝኾነ ነገር ጥቡቕ ዝኾነ ምትእሳር ክትፈጥር ይብልካን ዝበሃል ንስምዒትና እውን ኣከንዲ ዝቋፀረና ክንቋፀሮ ምስ ንኽእል ካብ ምስባር ልቢ ክንድሕነ ንኽእል ኢና ሎማ ኣንቲ ዚ ዝመጻኹ ነዚ መስል ነይሩ ከም ቀደምኩም ሃናፅ ሪቶ ጸሓፉ እቶም ሳብስክራይብ ጌርኩም ላይክ ብምሃብ ትከታተሉ ዘለኹም ብልቢ እንዳመስገንኩ እቶም ሳብስክራይብ ዘይገበርኩም ከዓ ምናልባት ረሲኹም ወከትኩን ሕጂ ከዘኻኸረኩም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ ሳብስክራይብ ጌርኩም ከዓ ምናልባት ቪዲዮታት ደውንጊ መጻኩም ድሕራሎ ከም ተኣመእተው ዝበልክዎ እቲ ናይ ደወል ምልክት ስለ ዘይጠወቅኩም እሞ ነቲ ናይ ደወል ምልክት ክትጥውቕዎ ብትሕትና እንዳሓተትኩ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም ቅሳነት ጥዕና ዓወት ኣሳልጦ እንዳተመነኹ ሰሰናይ